ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ ናይዛ ቻነል? እምበኣርከ ንሎማዓንቲ ከም መቐጸልታ ናይታ ፓርት 1 ስምዒታት ናይ ጓል ወይ ከዓ ስምዒታት ናይ ፍቕሪ ናይ ጓል ዘለዓዕሉ 10 ነገራት፣ እቶም ሓሙሽተ ናይ መወዳእታ ኣብዛ ቪድዮ ብሓንሳብ ኮይና ክንሪኦ ኢና። እታ ቀዳመይቲ ቪድዮ ፓርት 1 ዘይረኣኹማ ተኾንኩም ኣብዚ ላዕሊ ሊንክ ክገድፈልኩም እየ፣ ኣብኣ ኣቲኹም ክትርእይዋ ትኽእሉ ኢኹም። እምበኣርከ ነዛ ካልኣይቲ ክፋል ክሳብ መወዳእታ ምሳይ ኮንኩም ክትከታተሉኒ ብኽብሪ እንዳዓደምኩ ሰናይ ምክትታል። ቅድሚ ናብዛ ቪድዮ ምእታወይ፣ ከምዚ ትርእይዎ ዘለኹም ኣብዛ ቻነል ዳርጋ 90% ሳብስክራይብ ከይገበርኩም ትርእዩ ዘለኹም ቪድዮ እዩ፣ 10% ድማ ሳብስክራይብ ጌርኩም ዘለኹም። በዚ ኣጋጣሚ ነዞም 10% ሳብስክራይብ ዝገበርኩም ኣዝየ ኣዝየ ዘመስግነኩም። ነቶም 90% ድማ ነዚ ዝሰርሖ ዘለኹ ስራሓት ብዝበለጸ ክትድግፉኒ ትኽእልሉ መገዲ ኣብዛ ቻነል ሳብስክራይብ ምግባር፣ ነዚ ቪድዮታት ሼር ምግባርን ላይክ ምግዳፍን እዩ እሞ ደገፍኩም ኣይፈለየኒ። ሻድሻይ፣ make her smile or laugh. A positive and fun atmosphere helps build attraction. ንዓ ድማ ክትስሕቕን ሕጉስቲ ንኽትከውንን ክትገብራ ኣለካ ማለት እዩ። ምኽንያቱ ኣወንታውን ሕጉስን ዝኾነ ኣከባቢ እንድሕር ፈጢርካላ ኩሉ ግዜ እስኻ ንዓ ብጣዕሚ ኣትራክቲቭ ኢኻ ወይ ከዓ ሰሓቢ ወዲ ተባዕታይ ኢኻ ማለት እዩ። Tell simple light jokes. ምስኣ ከለኻ ድማ ንኽትስሕቕ ንኽትገብራ ዝኾነ ይኹን ፈኲስ ዕላላት፣ ደስሕቕ ነገራት ከተዕልላ ኣለካ። Tease in a friendly, respectful way. ምስኣ ድማ ዝኾነ ላግፂ ፋን ገለ ክትገብር ኣለካ ማለት እዩ። ግን ኩሉ ግዜ ፍሬንድሊን ወይ ከዓ ንዓ ሪስፔክት ዘለዎ ክኸውን ኣለዎ ማለት እዩ። Smile and keep the mood relaxed. ኩሉ ግዜ ሕጉስን ወይ ከዓ ፍሽኽ እንዳበልካን እቲ ዘሎ ሙድ፣ ምስኣ ዘለካ ሙድን ፎኩስ ወይ ከዓ ሪላክስድ ዝኾነ ክትገብሮ ክትክእል ኣለካ ማለት እዩ። ሻውዓይ፣ be kind and respectful. Respect is one of the most important qualities in any relationship. እዚ ክብለና ከሎ ከዓ ብጣዕሚ ሪስፔክት ክህልወካ ኣለዎ። እስኻ ኣዚኻ ለዋህን ሪስፔክትን ክህልወካ ኣለዎ። ምክንያቱ ሪስፔክት ማለት ሓደ ፋውንዴሽን ወይ ከዓ ቤዝ ናይ ሃይ ኳሊቲ ወይ ከዓ ናይ ፅኑዕ ዝኾነ ዝምድና ማለት እዩ። ናይ ፅኑዕ ዝኾነ ዝምድና ስለ ዝኾነ ማለት እዩ። Be polite and use a good manner. ትሑት ክትከውን ኣለካ፣ ጠባይካ ድማ ስነ ስርዓት ዘለዎ ብትኽክል ክኸውን ኣለዎ ማለት እዩ። Respect her opinions even if you disagree. እቲ ናታ ሓሳባት ሪስፔክት ክትገብሮ ኣለካ፣ ዋላ ሽሕ ግዜ ኣይትሰማማዓሉ፣ ግን ሪስፔክት ክትገብር ኣለካ። Treat others kindly too, friends, waiters, strangers. ንኻልኦት ድማ ኣብ ቅድሚኣ ካይንድሊ ትሪት ክትገብሮም ኣለካ፣ ወይ ከዓ ምስ ካልኦት ኣካይዳኻ ስሩዕ ክኸውን ኣለዎ፣ ወይ ከዓ ስነ ስርዓት ዘለዎ ምስ ኣዕሩኽትኻ ይኹን ወይ ኣብ እንዳ ሻሂ ወይተር ይኹን ወይ ከዓ ምስ ዘይትፈልጦም ኣብ መገዲ እትረኽቦም ሰባት ማለት እዩ። ሻምናይ፣ give her space. Healthy relationship needs balance and independence. ሓደ ሓደ ግዜ ሰብ ሰብ ዝፀልአሉ ግዜ ኣሎ። ኣብ ከምኡ ግዜ ከጋጥም ከሎ ከዓ ንዓ ቁሩብ ክትገድፋ ኣለካ ወይ ከዓ ቦታ ክትህባ ኣለካ። ጥዕና ዘለዎ ዝምድና ኩሉ ግዜ ባላንስን ናፅነትን የድልዮ እዩ ማለት እዩ። Do not text or call constantly. እንድሕር ዝኾነ ነገር ሰብ ፀሊኣ በይና ክትከውን ደልያ፣ ስቕ ኢልካ ተደጋጋሚ ክትድውለላ ወይ ስቕ ኢልካ ቴክስት ክትፅሕፈላ የብልካን። ምክንያቱ ናፃ ዝኾን ንዓ ዝኾን ስፔስ ወይ ከዓ ንዓ ዝኾን ናፃ ግዜ ክትገድፈላ ኣለካ። Let her have her time with friends or alone. ሓደ ሓደ ግዜ ከዓ ምስ መሓዙታ ወይ ምስ ፋሚሊያ ወይ በይና ክትከውን ኣብ ትኸደሉ ግዜ ኩሉ ግዜ ናፃ ቦታ ክትገድፈላ ክትክእል ኣለካ። ምክንያቱ ብቴሌፎን ምድዋልን ብቴክስትን ክትርብሻ የብልካን። Do not pressure her to reply or meet immediately. ኣብ ናፃ ክትኮነሉ ዝፈተነት ግዜ ድማ ቴክስት ክትገብረልካ ወይ ቴክስትካ ክትምልሰልካ ወይ ክትረኽበካ ኢልካ ፀቕጢ ክትገብረላ የብልካ። ምክንያቱ እንድሕር ፅላኣት ዝኾነ ነገር ኣለዋ፣ ፅላኣት ፈጢርላ፣ ሓደ ክልተ መዓልቲ ናፃ ክትገድፋ ኣለካ፣ ንዓ ስፔስ ክትህባ ኣለካ። እዚ ድማ ኣዝዩ ኣገዳሲ ስለ ዝኾነ። ታሽዓይ፣ be honest. Honest builds trust, which is essential for love. ንስኻ ድማ ቅኑዕ ክትከውን ኣለካ። ምክንያቱ ቅንዕና እምነት እዩ ድሃንፅ። እምነት ድማ እቲ መሰረታዊ ንፍቕሪ ዘደልድል ነገር ስለ ዝኾነ ማለት እዩ። Say what you really think and feel. ምስኣ ከለኻ ድማ ኦኔስት ክትከውን ኣለካ። እንታይ ዓይነት ስምዒታት ከም ዘለካ ወይ ከዓ እንታይ ዓይነት ሓሳባት ከም ዘለካ ብቕንዕና ክተዕልል ኣለካ። Admit when you make mistake. እንድሕር ምስኣ ከለኻ ዝኾነ ጌጋታት ጌርካ፣ ጌጋ ከም ዝገበርካ ክትቅበሎ ኣለካ፣ ይቕሬታ ክትሓተሉ ኣለካ። Do not lie or pretend to impress her. ንዓኣ ክትስሕባ ኢልካ ወይ ከዓ ንዓኣ ከተደንቓ ኢልካ ዝኾነ ነገር ዘይኮንካዮ ክትመስል የብልካን ወይ ክትሕስዋ የብልካን ማለት። 10ይን ናይ መወዳእታን፣ be consistent. Trust grows when your behavior is steady and reliable. እዚ ክብለና ከሎ ከዓ እንድሕር ነብስኻ ኮንካ ቀሪብካያ ኩሉ ግዜ ዝቀያየር ባህሪ ኣይክትርእን እያ። እንድሕር ስኻ ካልእ ሰብ ኮንካ ቀሪብካያ፣ እቲ ዘይኮንካዮ ኮይነ ኢልካ እንድሕር ቀሪብካያ፣ ምስ ግዜ ዘይኮንካዮ ስለ ዝኾነ ኩሉ ግዜ እቲ ካራክተር ሒዝካያ ክትቅጽሎ ኣይትኽእልን ኢኻ። ስለዚ ቀጻልነት የብሉን ወይ ከዓ ኮንሲስተንት ኣይኮነን። ስለዚ ኮንሲስተንት ክትከውን ኣለካ። እስኻ እንድሕር ብባህርኻ ተላሊኻያ ኮንሲስተንት ኢኻ፣ እሳ ድማ እምነት ኣብ ልዕሌኻ ተሕድር ወይ ከዓ ሪላያብል ኢኻ ማለት እዩ። እስኻ ስቴዲ ኤንድ ሪላያብል ኢኻ፣ ምክንያቱ ደቂ ኣንስትዮ ሴፍቲ ስለ ዝደልያ ማለት እዩ። Be kind and respectful every day። መዓልታዊ ድማ ኣብ መዓልታዊ ትኸዶ ህይወትካ ብጣዕሚ ለዋህ ወይ ከዓ ሪስፔክት ዘለዎ ሰብ ኮንካ ክትከይድ ኣለካ ማለት እዩ። Keep your promises። እንድሕር ዝኾነ ግን መብፅዓ ኣቲኻላ ወይ ከዓ ቃል ኣቲኻላ፣ ኩሉ ግዜ ቃላትካ ወይ ከዓ መብፅዓኻ ኣብ ተግባር ክውዕል ኣለዎ። ዘይትገብሮ ነገራት ፕሮሚስ ክትገብረላ የብልካን ወይ ከዓ ቃል ክትኣትወላ የብልካን ማለት እዩ። Show interest regularly, not just sometimes። ኩሉ ግዜ ምስኣ እንከለኻ ድማ ኢንትረስት ክተርኢ ኣለካ። ነቲ ትዕለካ ነገራት ድዩ ወይ ነቲ ትገብሮ ነገራት ድዩ ወይ መዓልታ ከመይ ከም ዝወዓለ ክትሓታ ከለኻ ድዩ ወይ ሳ ሓሳባታ ክትገልጽ ከላ፣ ኩሉ ግዜ ኢንትረስት ክህልወካ ኣለዎ ወይ ከዓ ጽን ኢልካ ክትሰምዓ ኣለካ፣ ተገዲስካ ክትሰምዓ ኣለካ። ድሕሪ ግዜ ጥራይ ኣይኮነን፣ ቀጻሊ ማለት እዩ። እምበኣርከ ዝኸበርኩም ተኸታተልቲ መደብ ናይዛ ቻነል፣ ናይ ሎማዓንቲ ዝበልክዋ መደብ ኣብዚኣ ዛዚማ ኣላ። ከምቲ ልሙድ ነዚ ዝሰርሖ ዘለኹ ስራሕ ብዝበለጸ ክትድገፉኒ ትኽእሉሉ መገዲ ነዚ ቪድዮ ሸር ምግባር፣ ሳብስክራይብ ምግባር፣ ላይክ ምግባር እሞ ደገፍኩም ኣይፈለየኒ። ክሳብ ዝመጽእ ዘሎ ቪድዮ ንራኸብ። ሰሰናዩ።